ኣብ ንኡስ ዞባ ሰንዓፈ ካብ 27 ጥሪ ክሳብ 11 ለካቲት ኣብ 23 ምምሕዳራት ከባቢ ምርጫ ኣመሓደርቲ ተኻይዱ። ኣመሓዳሪ ንኡስ ዞባ ሰንዓፈ ኣቶ ህዝቅያስ ውህበት ንኤሪና ኣብ ዝሃቦ ሓበሬታ፣ ተሳታፍነት ህዝቢ ዝምስገን ምንባሩ ጠቒሱ፣ ኣብ ዝሓለፈ ዓመታት ከም ኣካየድቲ ስራሕ ዝተመርጻ ደቂ ኣንስትዮ ሰለስተ ጥራይ ከም ዝነበራ፣ ሕጂ ግን ናብ ሸሞንተ ክብ ከም ዝበላ፣ ሓንቲ ካብኣተን ድማ ኣመሓዳሪት ምዃና ሓቢሩ። ተሳተፍቲ ብወገኖም፣ ዝተመርጹ ኣመሓደርቲ ከባቢ ኣብነታውያን ኮይኖም ምስ ኣካላት መንግስቲ ብምውህሃድ ጸገማት ህዝቢ ኣብ ምፍታሕ ክሰርሑ ኣዘኻኺሮም። ንሳቶም ኣስዒቦም፣ ኣብቲ ምርጫ ደቂ ኣንስትዮ ብብዝሒ ምምራጸን መርኣያ ዝዓቢ ዘሎ ንቕሓት ንደቂ ኣንስትዮ ንምሕያል ዝተገብረ ጻዕርን ዘርእይኦ ብቕዓትን ምዃኑ ብምጥቃስ፣ ከም ወትሩ ክተሓባበርወን እውን ምዃኖም ኣፍሊጦም። ወለንታዊ ልግሲ ደም ኣብ ምድሓን ብዝተፈላለየ ምኽንያታት ብሓፈሻ፣ ኣብ ግዜ ወሊድ ንዘጋጥም መድመይትን ንሱ ዘስዕቦ ሞትን ድማ ብፍላይ ዝህልዎ ኣበርክቶ ልዑል እዩ። ስለ ዝኾነ ድማ ብሰንኪ ዋሕዲ ደም ኣብ ሆስፒታላት ዘጋጥም ዝነበረ ጸገማት ንምቅላል ባንክ ደም ተመስሪቱ። ብኡ መሰረት ከኣ ማሕበራት ወለንታውያን ለገስቲ ደም ተመስሪተን ኣለዋ። በብግዜኡ ብዝካየድ ጎስጓሳት ንቕሓት ህዝቢ ስለ ዝዓበየ ድማ ቁጽሪ ኣባላት ዘን ማሕበራት እናሰሰነ ብምምጽኡ ትሕዝቶ ባንክ ደም በብቑሩብ ክብ ይብል ኣሎ። ፊልሞን ትካቦ ንዘዳለዎ ጸብጻብ ያሲን ሳልሕ ከቕርቦ እዩ። ተምሃሮን መምህራንን ኣብያተ ትምህርትን ኮሌጃትን ጠለባት ባንክ ደም ኣብ ምምላእ ልዑል ኣበርክቶ ይገብሩ ከም ዘለዉ ተሓቢሩ። ኣቦ መንበር ማሕበር ወለንታውያን ለገስቲ ደም ኣብ ዞባ ደቡብ ኣቶ ኣብርሃም ዮሃንስ ንኤሪና ኣብ ዝሃቦ ሓበሬታ፣ ተምሃሮን መምህራንን ውጽዓት ወገናቶም ብሰንኪ ዝትካእ ደም ዘይትትካእ ህይወቶም ከይስእኑ ምእንቲ ኣብ ምልጋስ ደም ዘርኣይዎ ቅሩብነት፣ ዜጋታት ኣብ ወለንታዊ ልግሲ ደም ዝጸንሖም ኣመላኽታ ይዓቢ ከም ዘሎ ዘርኢ ምዃኑ ሓቢሩ። ብዝሒ ወለንታውያን ለገስቲ ደም ዓብዩ፣ እዞም ለገስቲ ደም እዚኣቶም ውሑስ ደም ቀረብ ከም ዝህልዎም ንምግባር እዩ። ዝተደጋጋሚ ዝካየዶ ንጥፈታት ኣሎ። ኣብ ኣብያተ ትምህርቲ ንጥፈታት ይካየድ እዩ። ኣብዚ ነርሲንግ ስኩል ናይ መንደፈራ ዘሎ ኣሶሽየት ነርስ፣ ኣብ ሓልሓለ፣ ኣብ ኮሌጅ ሓልሓለ ዝካየድ ንጥፈታት እውን ጸኒሑ እዩ። ሕጂ እውን ምስዚ ሃይማኖታዊ ሸነኽ እውን ደም ንልግሲ ስለ ዝኾነ፣ ንጽቡቕ ነገር ስለ ዝኾነ፣ ናብኡ ንኽነስግሮ ዓሊምና ኣለና። ኣብዚ ቤት ትምህርቲ ሰንበት ዘለዎ ኣብያተ እምነታት ኣብኡ እውን የእቲና ገለ መደብ ክንገብር ሰሪዕና ኣለና። ንቕሓት ሕብረተሰብ ኣብ ወለንታዊ ልግሲ ደም ንምዕባይ ዝወሃብ ኣስተምህሮታት ጽቡቕ ውጽኢት ይርከቦ ከም ዘሎ ዝሓበረ ኣቶ ኣብርሃም፣ ተምሃሮን መምህራንን ኮሌጅ ሓልሓለን ቤት ትምህርቲ ተሓጋገዝቲ ነርስ መንደፈራን ቀንዲ ዓማዊል ባንክ ደም ምዃኖም ናይዚ መርኣያ ከም ዝኾነ፣ ነዚ ኣብነታዊ ተበግሶ ብዞባ ደረጃ ጽልውኡ ከም ዝዓቢ ንምግባር ድማ መደብ ተታሒዙ ምህላው ኣፍሊጡ። ልግሲ ደም ክበሃል እንከሎ ንመን ብዘየገድስ፣ እታ ሎሚ ዝልግሳ ደም ጽባሕ ንዓይ ክትከውን ትኽእል እያ። ወይ ሎሚ ኣነ እንድሕር ዝልግስ ኮይነ፣ ካልኦት ሰባት እውን ዝልግሱ ኣለዉ እሞ፣ እቶም ካልኦት ሰባት ዝለገስዎ ንዓይ ክመጽኣኒ ይኽእል እዩ። ኣገዳስነት ናይ ደም እንድሕር ደኣ ብግቡእ ተረዲእና፣ ደም ንኽንልግስ ዘለና ቅሩብነት እናዓበየ ክኸይድ ክመጽእ ክኽእል ኣለዎ። በዛ ሓንሳእ ዝለገስክዋ ልዕሊ ሓሙሽተ ቆልዑ እንድሕር ደኣ ከድሕን ክኢለ፣ ዘለኒ መንፈሳዊ ዕግበት እዩ እቲ ዝዓበየ። ደም ንኽትክኦ ከኣ እቲ ዝቐለለ ነገር ስለ ዝኾነ፣ እቲ ብቐሊሉ ዝትካእ፣ ብዙሕ ዋጋ ዘይንኸፍለሉ፣ ዝኾነ ነገር ዘይነጥፍኣሉ ደም ስለ ዝኾነ፣ ደም ሂብና ብዙሕ ህይወት ክነድሕን እንድሕር ደኣ ክኢልና፣ ካብዚ ዝዓቢ ዕግበት ስለ ዘየለ፣ እቲ ህዝቢ ናብኡ ገጹ ክጥምት ዝኽእለሉ መንገዲ ጎስጓሳት ክዓቢ እዩ። እቲ መንገድና ክንገብሮ ንኽእል ክንገብሮ ኢና። እዚ ከምዚ ኢሉ እንከሎ፣ ተምሃሮ ቤት ትምህርቲ ተሓጋገዝቲ ነርስ መንደፈራ ብ10 ለካቲት ደም ለጊሶም። ንሳቶም ኣብ ዝሃብዎ ሓበሬታ፣ ምልጋስ ደም ኣብ ርእሲ እቲ ዝህበካ ሕልናዊ ዕግበት፣ ኩነታት ጥዕናኻ ንኽትፈልጥ እውን ሓጋዚ ከም ዝኾነ ጠቒሶም፣ ወለንታዊ ልግሲ ደም ከም ባህሊ ንኽሰርጽ ዝካየድ ጎስጓሳት ክብ ክብል ኣዘኻኺሮም። ተምሃሮን መምህራንን ቤት ትምህርቲ ተሓጋገዝቲ ነርስ መንደፈራ ንኣስታት 10 ዓመታት ምስ ባንክ ደም ብምውህሃድ ብወለንትኦም ደም ክልግሱ ምጽንሖም ይፍለጥ። ኣብ መንእሰያት ዝግበር ወፍሪ ኣብ መጻኢ ዝግበር ወፍሪ ስለ ዝኾነ ብውህደት ኩሎም ኣካላት ብዝለዓለ ከም ዝድፍኣሉ ኣቦ ወንበር ሃማመተኤ ኣቶ ሳልሕ ኣሕመዲን ሓቢሩ። ኣቶ ሳልሕ ካብ ኩለን ንኡሳን ዞባታት ደቡብ ምስ ዝመጹ መንእሰያት ኣብ ዝገበሮ ርክብ፣ መንእሰያት ንቕሓቶም ኣበሪኾም ብሃገራዊ ክብርታት ክጓዓዙን መጻኢኦም ኣብ ዘውሕስ ንጥፈታት ብተወፋይነት ክዋስኡን ኣዘኻኺሩ። ሓላፊ ጨንፈር ሃገራዊ ማሕበር መንእሰያትን ተማሃሮን ኤርትራ ዞባ ደቡብ ኣቶ ግርማይ ገብሩ ብወገኑ፣ ንመንእሰያት ብቑዕ ሞያን ፍልጠትን ኣዕጢቕካ ውዳቤኦም ምሕያል እምነ ኩርናዕ መደባት ልምዓት ምዃኑ ብምጥቃስ፣ መንእሰያት ነዚ ተገንዚቦም ኣበርቲዖም ክነጥፉ ዘለዎ እምነት ገሊጹ። ሓረስቶት ቃቕብዳን ዓዲ ብዛገን ዞባ ድባርዋ ዲጋ ብድሆ ሕርሻዊ ንጥፈታቶም ክብ ከብሉን መነባብሮኦም ከመሓይሹን ዕዙዝ ኣበርክቶ ትገብር ከም ዘላ ገሊጾም። ብዝተዋደደ ትሕተ ቅርጺ ኣብ ዓመት ሰለስተ ግዜ ከፍርዩ ከም ዝበቕዑ ዝጠቐሱ እቶም ሓረስቶት፣ ኣብ ወቕቲ ክራማት ኣእካል፣ ኣብቲ ካልእ እዋን ድማ ጥረታትን ኣሕምልትን ከም ዘፍርዩ ብምሕባር፣ ሚኒስትሪ ሕርሻ ዝገብረሎም ምትሕብባር ክዛይድ ኣዘኻኺሮም። ኣመሓዳሪ ምምሕዳር ከባቢ ዓዲ ብዛገ ኣቶ ሰሎሞን ህብትዝጊ ኣብ ዝሃቦ ሓበሬታ፣ ኣብ ዓድታት ቃቕብዳን ዓዲ ብዛገን 475 ሓረስቶት ዘልምዕዎ 110 ሄክታር ዓተር፣ ከምኡውን 10 ሄክታር ብርስን ባልዶንጋን ኣብዓኽን ኣብ ጽቡቕ ደረጃ ከም ዝርከብ ኣብሪሁ። ኣብ 2008 ዝተሃንጸ ዲጋ ብድሆ ልዕሊ 2 ሚልዮን ሜተር ኪዩብ ማይ ናይ ምሓዝ ዓቕሚ ክህልዋ እንከሎ፣ ኣብዚ እዋን እዚ ልዕሊ 100 ሄክታር ተልምዕ ከም ዘላ ቤት ጽሕፈት ሚኒስትሪ ሕርሻ ኣብ ንኡስ ዞባ ድባርባ ሓቢሩ። ብሰንኪ ክራማት ፈሪሱ ንነዊሕ እዋን ንተሽከርከርቲ ከጸግም ዝጸንሐ ኣብ መስመር ተሰነይ ዓሊግድር ዝርከብ ድንድል ዳግም ይህነጽ ኣሎ። ወኪል ኤሪና ኣማኑኤል ተስፋይ ተወሳኺ ጸብጻብ ኣለዎ፣ ሻም ተወልደ ከቕርቦ እዩ። ኣብ መስመር ተሰነይ ዓሊግድር ዝርከብ ካብ ዝፈርስ ሓያሎ ዓመታት ዘቑጸረ ድንድል ብምውሃድ ኩባንያ ህንጻ ሰገን፣ ህዝቢ ዓሊግድርን ኣባላት ህዝባዊ ሰራዊትን ዳግም ይህነጽ ኣሎ። ብመሰረት ሓበሬታ ኣመሓዳሪ ምምሕዳር ከባቢ ዓሊግድር ኣቶ ፈረጅ መሓመድ፣ እቲ መስመር ጽዑቕ ምንቅስቓስ ተሽከርከርቲ ዘለዎ ብምዃኑ፣ ምፍራስ እቲ ድንድል ብፍላይ ኣብ እዋን ክራማት ኣሸጋሪ ኮይኑ ምጽንሑ ተፈሊጡ። እቲ ስራሕ ብልዑል ውህደትን ተወፋይነትን ይካየድ ብምህላዉ፣ ኣብ ቀረባ እዋን ተዛዚሙ ኣገልግሎት ክጅምር ምዃኑ ዝጠቐሰ ኣቶ ፈረጅ፣ ህዝቢ እቲ ከባቢ ኣማዕቢልዎ ዘሎ ባህሪ ስራሕን ምትሕግጋዝን ንዓወት ናይቲ መደብ ወሳኒ ምዃኑ ኣረዲኡ። ነቲ ስራሕ ዝኣሊ ዘሎ ኣቶ መሓመድ ሳልሕ ብወገኑ፣ መስርሕ ህንጸት እቲ ድንድል ብማሽነሪ ዝተደገፈ ምዃኑን ጽቡቕ ይሰላሰል ከም ዘሎን ኣብሪሁ። እቲ ስራሕ ብቐንዱ ንረብሕኦም ምዃኑ ከም ዝኣምኑ ዝገለጹ ተሳተፍቲ ናይቲ ስራሕ፣ ተመክሮ ዝቐስሙሉን ናይ ስራሕ ባህሊ ዝኹስኩሱሉን ኣጋጣሚ ምዃኑ ሓቢሮም።